ዓለማዊ መዓልቲ መግቢ ክሊማ ይልወጥ ኣሎ፣ መግብን ሕርሻን እውን ብኸምኡ ክልወጡ ኣለዎም ብዝብል ቴማ ትማሊ 16 ጥቅምቲ ብደረጃ ሃገር ኣብ ኮሌጅ ሕርሻ ሓመልማሎ ተዘኪራ። ኣብቲ ሚኒስተር ሕርሻ ኣቶ ኣረፋይነ በርሀ፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴን ሚኒስተር ጥዕና ኣሚና ኑር ሑሴንን ከምኡውን ኣብ ኤርትራ ዝመደበሮም ዲፕሎማሰኛታትን ወከልቲ ኣህጉራውያን ትካላትን ዝተሳተፍዎ መደብ ውሕስነት መግቢ ንምርግጋጽ ሚኒስትሪ ሕርሻ ንዘካይዶ ዘሎ ጻዕርታትን ገስጋሱን ዝምልከት መብርሂ ተዋሂቡ። ሚኒስተር ኣረፋይነ በርሀ ኣብ ዘስምዖ ቃል፣ ክሊማዊ ለውጢ ዓለማዊ ጉዳይ ምዃኑ፣ ኤርትራ እውን ከም ሓንቲ ኣባል ዓለማዊ ማሕበረሰብ ብደረጃ ኣህጉር ትሓስብ፣ ብደረጃ ሃገር ከኣ ከም እተተግብር ብምጥቃስ፣ እዛ ናይ ኩልና መሬት ነባሪ ጥዕና ክትረክብን እቶታውነታ ክዓቢን እንተኾይኑ፣ ነፍሲ ወከፍ ሃገር እጃማ ከተበርክት ከም ዝግባእ ኣስሚሩሉ። ናይ ሎሚ ዓመት ቴማ ምስ ኩነታት ኤርትራ ዝገጥም እዩ ዝበለ ሚኒስተር ኣረፋይነ፣ ኤርትራ ኣብቲ ሰሃራ ሳሕላዊ ክፋል ኣፍሪቃ ስለ እትርከብ፣ እትረኽቦ ዝናብ ዘይእኹልን ዘይምዕሩይን ስለ ዝኾነ፣ ንተቐያያሪ ክሊማ ኣብ ግምት ዘእተወ ሕርሻ ክተካየድ ንስለ ምምላእ ኣህጉራዊ ስምምዓት ዘይኮነ፣ መሰረት ህይወታ ስለ ዝኾነ ምዃኑ ኣነጺሩ። ብዝሒ ህዝቢ ዓለም እናወሰኸ ኣብ ዝመጻሉ ዘሎ እዋን፣ ህላወ እኹል ቀረብ መግቢ ወሳኒ ምዃኑ ዝገለጸት ወኪል ውድብ መግብን ሕርሻን ኣብ ኤርትራ ወይዘሮ ቡይቲላን፣ ክሊማዊ ለውጥን ንሱ ዘስዕቦ ምውሳኽ ሙቐትን ነቲ ብምግፋፍ ዓሳን ሕርሻን ኣፍራዪ ዝኾነ 70 ሚእታዊት ኣካል ይሃሲ ብምህላዉ፣ ገታኢ ስጉምቲ እንተዘይተወሲዱ፣ ሚልዮናት ካብ ህዝቢ ዓለም ኣብ ድኽነትን ጥሜትን ክሽመሙ ከም ዝኽእሉ ኣሚታ። ተጸዋዒ ቤት ጽሕፈት ዓለማዊ ፕሮግራም መግቢ ኣብ ኤርትራ ኣቶ ሃይለ ገብሩ ድማ፣ ብሓባርን ብውህደትን እንተተጻዒሩሉ፣ እቲ ኣጋጢሙ ዘሎ ብድሆ ቀረብ መግቢ ክምከት ተኽእሎ ከም ዘሎ ኣረጋጊጹ። ኣብ መወዳእታ ተሳተፍቲ ውሕስነት መግቢ ንምርግጋጽ ኤርትራ ንእተካይዶ ዘላ ኮም ዝሰረቱ መደባት ምዕቃብ ሓመድን ማይን ብተምሃሮ ኮሌጅ ሓመልማሎ፣ ቤት ትምህርቲ ሕርሻን ቴክኒክን ሓጋዝ፣ ከምኡውን ንጥፈታት መደበር ፈልሲ ሓመልማሎ ተዓዚቦም። ብዘይካዚ ኣብቲ ኣጋጣሚ ንኣብነታውያን ሓረስቶት ሽልማት ተዓዲሉ። ውርጹጽን ውሁድን ምሕደራ ዝኽተላ ትካላት ኣድማዕን ውሕስነት ዘለዎን ስራሕ ከም ዘሰላስላ ኣየማትእን። ኣብ መንጎ መሻርኽቲ ዘሎ ዝምድና ምስ ዝድልድል ድማ ዘተኣማምን ውጽኢት ይርከብ። እቲ ብልጫን መኽሰብን እውን ተዓጻጻፊ ይኸውን። ብሃገራዊ ኮርፖሬሽን መድሕን ኤርትራ ተወዲቡ ንክልተ መዓልታት ዝተኻየደ ኣብ ኤርትራ ብዓይነቱ ናይ ፈለማ ዝኾነ ዓውደ መጽናዕቲ ብቐንዱ ኣብዚ ዘተኮረ እዩ ነይሩ። ሊድያ ተኽለማርያም ዘዳለወቶ ጸብጻብ ኣሎ፣ ይስዕብ። ሃገራዊ ኮርፖሬሽን መድሕን ኤርትራ ምስ መሻርኽቱ ብምትሕብባር ዝወደቦ ኣብ ውሁድ ምሕደራ ዘተኮረ ዓውደ መጽናዕቲ ብ16ን 17ን ጥቅምቲ ኣብ ኣስመራ ሆቴል ኣስመራ ፓላስ ኣካይዱ። ኣብዚ ብምትሕብባር ምስ ኣብ ኣፍሪቃ ዝነጥፍ PTA ናይ ዳግመ መድሕን ኢንሹራንስ ኩባንያ ዝተወደበን ዓለም ለኻዊ መለክዒታት ዘማልእን ዓውደ ዘተ፣ ኣባላት ቦርድን ላዕለዎት ሓለፍትን ሃገራዊ ኮርፖሬሽን መድሕን ኤርትራ፣ ኤሪቴል፣ ሬድሲ ቦትለርስ ማለት ኮካ ኮላ፣ ባንክ ልምዓትን ወፍርን፣ ባንክ ኣባይትን ንግድን፣ መምሃራን ኮሌጃት ከምኡውን ኦዲተራትን ተቖጻጸርትን ተሳቲፎሞ። ኣብዚ ዓውደ መጽናዕቲ ኣብ ውርጹጽን ውሁድን ምሕደራ ንጥፈታት ሃገራዊ ኮርፖሬሽን መድሕን ኤርትራን ኣገዳስነቱን፣ ብድሆታት ምሕደራ ሓደጋታትን ተራን ሓላፍነትን ቦርድን፣ ብቕዓት ቦርድን ንጥፈታቱን፣ ኣገዳስነት ቅኑዕን ኣድማዕን ስትራቴጂ ኣብ ምሕደራ ሓደጋታት፣ ተራ ኣብ መንጎ ኣመሓደርትን ኣባላት ቦርድን ዘሎ ዝምድና ኣብ ኣሳልጦ ዝሰላሰሉ ስራሓት፣ ከምኡ እውን ምስ ወነንቲ ብርክን መሻርኽትን ክህሉ ዝግብኦ ዝምድናን ካልእን ኣብ ዝብሉ ዛዕባታትን ምስኦም ዝተኣሳሰሩ ጉዳያትን ብሩዋንዳዊት ክኢላ ሚሲስ ሆፕ ሙሬራ ኣስተምህሮ ተዋሂቦም። ብዘይካዚ ኣብቲ ዝተላዕለ ዛዕባታት ብቪድዮ ዝተሰነየ ናይ ካልኦት ሃገራት ተመክሮታት ቀሪቡን ብተሳተፍቲ ዘተን ክትዕን ተኻይዱሉን። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ንኤሪና ብዝሃቦ ሓበሬታ፣ እቲ ኮርፖሬሽን በብግዜኡ ዝተፈላለየ ዓውደ መጽናዕትታትን ኣስተምህሮታትን ክውድብ ምጽንሑ ብምጥቃስ፣ እዚ ናይ ሕጂ መቐጸልታ ናቱ ኮይኑ፣ ፍሉይነቱ ብደረጃ ሓላፍነት ዝነጥፉን ናይ ስራሕ መሻርኽትን ዘሳተፈ ምንባሩ ከም ዝኾነ ኣብሪሆም። ሕጂ እቲ ኣገዳስነቱ በዚ ሕጂ ዘለናዮ ኩነታት ብፍላይ ኣብ ዓለም ካብቲ ዝለዓለ ኣገዳስነት እዩ። ትካላት ከመይ ገይረን ይመሓደራ፣ በየናይ በቲ ኢንተርናሽናል ዝኾነ ዓለም ለኻዊ ዝኾነ ፕሪንስፕልስ ይመሓደራ ከም ዘለዋ የርኢ። ንሕና ሃገራዊ ኮርፖሬሽን መድሕን ኤርትራ ዕድል ኣለና። ምክንያቱ ኣብ ኣፍሪካ ሪ ዝበሃል ኣብ ናይጄርያ ቦርድ ኣባላት ኢና። ኣብ ዜፕሪ ዝበሃል ከዓ ቦርድ ኣባላት ኢና። ሕጂ እቲ ቦርድ ኣባላትነት ምዃን፣ እቲ ኤክስፖዠር ኣብ ደገ ከድካ ምርኣይ፣ ንሕና ከድና ትምህርቲ ንረክብ ኢና። እሱ ስለ ንረክብ ምስ ካልእ ዘለና እናነፃፀርና ኢና ንሰርሕ ዘለና። ሕጂ እዚ ናይ መጀመርያ ስለ ዝኾነ ኣብ 2 ዓመት ከዓ እንደገና ገምጋም ክግበር፣ ስጋዕ ክንደይ ኢና ኣምሪሕና ዘለና፣ ስጋዕ ክንደይ ኣብ ግብሪ ውዒልና ኣለና ብዝብል ገምጋም ክንካየድ ኢና። ተሳተፍቲ ብግዲኦም እቲ ዓውደ መጽናዕቲ ደረጃ ኣፍልጦኦም ክብ ኣብ ምባል ተራ ከም ዝነበሮ ብምሕባር፣ ብመንጽር ዕላምኡን ኣገዳስነቱን ቀጻልነት ክህልዎ ተላብዮም። ኣብቲ ንምህሮ ሲለበስ እቱው እዩ፣ ንምህሮም ኢና። ሕጂ እቲ ፍሉይ ነገር ኣብዚ እንታይ ኣሎ? እዋናዊ ሕጂ ምስቲ ንመሃሮ ዘለና፣ ምስቲ ንምህሮም እዋናዊ ነገር እንታይ ኣሎ? ፕራክቲካል ነገር ማለት እዩ። ካብዘን ወዲቐን ዘለዋ ትካላት ወይ ፌለር፣ እቲ ምንጪ ናተን መውደቒአን ብልክዕ ክንመሃሮ ቀኒና ርኢና ኣለና። ካብአን ሕጂ ተማሂርና፣ ቅድመ ኩነት ብምግባር ከምዚ ዓይነት ተመክሮታት ካብአን ንኸይድገም፣ ኣባና ንኸይድገም ኣዝዩ ብዙሕ ኢና ክንመሃር ቀኒና። ቢዝነስ ዘካይዳ ዘለዋ ትካላት፣ ኣብቲ ምሕደረአን እንታይ ይገብራ? ሓደጋታት፣ ሪስክ ማኔጅመንት ምሕደረኦም ከመይ ይመስል? ከካፍሉና ስለ ዝቐነዩ ኣዝዩ ሓጋዚ ኮይኑ ረኺበ ማለት እዩ። ምኽንያቱ ሓሳብ ምስ ግብሪ ክትድምሮ እንከለኻ ኣዝዩ ሓያል ዝኾነ ውጽኢት ከም ዝርከብ ርዱእ እዩ ንኹሉ ሰብ። ስለዚ ንሕና ብሓሳብ ኢና ንምህር ኣብ ኮሌጅ። ኣብዚ ክንሪኦ ዝቐነና ከኣ እቲ ብግብሪ ከመይ፣ እንታይ ይገብራ ትካላት፣ እንታይ የጋጥመን፣ ብኸመይ ይሓልፍኦ ንዕኡ እዩ ክዝረብ ቀንዩ። ኣነ ኣብ ስርሐይ ብጣዕሚ እዩ ክሕግዘኒ እዚ። ናይ ክልተ መዓልቲ ዓውዲ መጽናዕቲ እዩ ነይሩ፣ ግን ናይ ነዊሕ እዋን መኽሰብ ከኣኒ ነይርዎ። ንዓይ ከም ሄኖክ ክሪኦ ከለኹ፣ ንኮሌጅ ከይደ መዓስ እየ ዘካፍሎም ተምሃሮ እየ ዝብል። ሕጂ ተስፋ ገብር ኣብ ዝሓጸረ እዋን ካልኦት ትካላት እውን ከምዚ ናይ ኢንሹራንስ ተበግሶታት ወሲደን፣ ከምዚ ዓይነት ትሬኒንግስ ኦርጋናይዝ ክገብራ እሞ፣ ንመምሃራን ድዩ ንተምሃሮ ድዩ ዘሳትፋሉ ዓይነት መድረኽ እንተዝፍጠር። ብምትሕብባር ሃገራዊ ኮርፖሬሽን መድሕን ኤርትራን ኣብ ኣፍሪቃ ዝነጥፍ PTA ዳግመ መድሕን ኢንሹራንስ ካምፓኒን ዝተወደበ ኣብ ኤርትራ ንፈለማ ኣዝዩ ኣገዳሲ ዓውደ መጽናዕቲ ኣብ ኣስመራ ክካየድ ቀንዩ ኣሎ። እዚ ብሩዋንዳዊት ክኢላ ክእለ ዝቐነየ ዓውደ መጽናዕቲ ብቐንዱ ኣብ ውርጹጽን ውሁድን ምሕደራ ዘተኮረ ኮይኑ፣ ብተሳተፍቲ ሰፊሕ ዘተን ክትዕን ክካየደሉ ቀንዩ ኣሎ። ኣገዳስነቱ ብምግንዛብ ድማ ኣብ መጻኢ ቀጻልነት ክህልዎ ኢና ንምሕጸን። እቲ ምንታይስ ዝተወሃሃደ ምሕደራ እትውንን ሃገር ውሕስቲ ስለ ዝኾነት። ኣብ ንኡስ ዞባ ኣስማጥ ሳላ ውሁድ ስራሕን ኮም ዝሰረቱ ከባብያዊ ጽሬትን ተርእዮ ሕማም ዓሶ ካብ ናይ 2015 ብ68 ሚእታዊት ከም ዝነከየ ተገሊጹ። ሓላፊ ማእከል ጥዕና እቲ ንኡስ ዞባ ነርስ ሙሉእ በይን ምስ ነበርቲ ከባቢታት ሃውሽን ኣስነዳን ኣብ ዘካየዶ ርክብ፣ ንኡስ ዞባ ኣስማጥ ኣብ ከባቢ ሩባ ዛራ ስለ ዝርከብ ሎሚ ዓመት ምስ ዝነበረ ጥሉል ክራማት ክኽሰት ንዝኽእል ተርእዮ ዓሶ ብምስጋእ እኹል ናይ ቅድመ ምድላው ንጥፈታት ብምክያዱ ዘሰክፍ ኩነታት ከም ዘየለ ሓቢሩ። ከም ኣካል ናይቲ ጻዕሪ ኣብ 2015 ኣብቲ ንኡስ ዞባ 16,357 ናሙስያ ከም ዝተዓደለ ዝጠቐሰ ነርስ ሙሉእ በይን፣ ኣፍልጦ ሕብረተሰብ ኣብ ጠንቅታት ዓሶን ሳዕቤናቱን ኣብ ዘተኣማምን ደረጃ ከም ዝበጽሐ ኣረዲኡ። ኣመሓዳሪ ንኡስ ዞባ ኣስማጥ ኣቶ ኣቡበከር መሓመድ ጅምዕ ብግዲኡ፣ ምውሓስ ንጽህና ከባቢ ሓላፍነት ነፍሲ ወከፍ ዜጋ ምዃኑ ብምምልካት፣ ነበርቲ ኣብ ዘካይድዎ ወፈራታት ጽሬት፣ ምትሕብባር ምምሕዳርን ሰብ ሙያ ጥዕናን ከም ዘይፍለዮም ኣረጋጊጹ። ኣብ ንኡስ ዞባ ኣስማጥ ሓንቲ ማእከልን ክልተ መደበራት ጥዕናን ኣገልግሎት ኣብ ምሃብ ይርከባ። ብዝግበረሎም ዘሎ ደገፍ ደቆም ኣብ ትምህርቲ ተወዳደርቲ ክኾኑ ከም ዝጽዕሩ ነበርቲ ንኡስ ዞባ ገልዓሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንደቆም ዝግበር ደገፍ ናውቲ ትምህርትን ካልእ ጠለባቶምን ትምህርቶም ንክቕጽሉ ዓብዪ ኣስተዋጽኦ ከም ዝገብር ኣብሪሆም። ወኪል ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ኢድሪስ ዑስማን ብወገኑ፣ ንጽጉማት ተምሃሮ ዝግበር ደገፍ ኣካል ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ብዝግበር ደገፍ ተሳታፍነት ኣብ መኣዲ ትምህርቲ ክብ ክብል ከም ዝኽእል ሓቢሩ። ኣመሓዳሪ ንኡስ ዞባ ገልዓሎ ኣቶ ኣሕመድ ዓሊ ቡካልያ ድማ፣ ህዝቢ ደቁ ንምምሃር ንዘርእዮ ዘሎ ተገዳስነት ብምጥቃስ፣ ዝያዳ ከሐይልን ኣብ ምትብባዖም ክነጥፍን ኣዘኻኺሩ። ሎሚ ዓመት ኣብ ኣብያተ ትምህርቲ ጋርሳ ትዕቢ፣ ገልዓሎን ዓሳ ዒላን ንዝርከቡ 60 ደቂ ስዉኣትን ጽጉማትን ተምሃሮ ንዓመት ከምህሮም ዝኽእል ናውቲ ትምህርትን ንዲቪዛን መጽሓፍትን ዝኸውን ገንዘብን ሓገዝ ከም እተዋህበ ወኪል ኤሪና ገሊጹ።